እቲ ቀደም ሓፍተይ ኢለ ደልየ፣ ንኽረኽባ ካብ ልበይ ጸልየ፣ ጸሎት ውሽጠይ ሰማዕ ምስ ረኸበ፣ ሰላም ዘይህብ መጸ እንዳጋለበ። ሰላመይ ግን ንምንታይ ኢኻ ኣብ ፍቕሪ ምክሕቲ? ምክሕቲ ድያ ኣነ? ወሪድኒ? ምክሕቲ ጥራይ? ልዕሊ ምክሕቲ ከማን። ኣነ እኮ ብጣዕሚ እየ ዝፈርሐልኪ። ንዓይ ትፈርሕለይ? እንታይ ደኣ ንዓይ ትፈርሕለይ? እዚ ናይ ቆልዑ ስራሕ እንዶ ግደፍዮ። ማዕረ ክንድኡ እኮ ምትራር ጽቡቕ ኣይኮነን። ተራር ድየ ኣነ? ደሓር ከኣ እንታይ ዘይገበርኩ እየ ክደልየኒ? ኣንቲ ማዕረይ፣ ንዕንዶ ዝብላዕ ተዛረቢ። ተመስገን ዶ ንፍቕሪ 10 ሻዕ ይሓተኪ የለን። ረኺብኪ ድዩ? ኣነ ደኣ ኣበይ ይፈልጦ ክረኽበኒ። ንስኺ ግን ከምኡ ኢልኪ ተዕልልኒ ኢኺ። ኣነ ኸኣ ዝረኸበኪ እኮ እዩ መሲሉኒ። ደሓር ከኣ ተለመነኒ እሞ እንታይ? ግዴታ ሕራይ ክብሎ ኣለኒ ማለት ድዩ? ሰላመይ፣ ከምኡ ማለት ኣይኮነን፣ ግን ክተመዛዝኒ ኣለኪ። እንታይ እየ ከመዛዝን? እስከ ኣብርህለይ። ሰላም፣ ንሱ ከማን ምስ ኣበርኪ ክምርዓወኪ እየ እንዳበለኪ፣ ቁሩብ ሕሰቢ። እንታይ ኢልኪ? ምስ ኣበርኪ ምስ ዝበልኪ? እዋ፣ እንታይ ትፈልጥለይ ኣበር ኣለኪ ድዩ? ንዕንዶ ሰላም ዘይኮነ ኣይትዛረቢ። ኣነ ንስኽን እኮ መሓዙ ጥራይ ኣይኮናን፣ ኣሕዋት ኢና። ኣበርኪ ጠፊእኪ ማለት ድዩ? እሞ ኣብርህለይ፣ እንታይ ትፈልጥለይ ኣበር ኣለኪ? ሰላም፣ እሱ እኮ ውላድ ከለኪ እዩ ክምርዓወኪ ዝብለኪ ዘሎ። ዋይ፣ ንዕኡ ዲኺ ኣበር ትብልዮ ዘለኺ? ንሱ ዝኣምዎ ዘይመረጋገጺ እዩ ዝኾነ። ናይ እንታይ መረጋገጺ ማለት? ፈራይት ምዃነይ። ኣነ ቁም ነገር እናተዛረብኩስ ትስሕቂ ኣለኺ ማለት ድዩ? ሽኮረይ፣ ድነባዕክዎስ ከኣ ኣኽለኒ። ክስሕቕ እየ እምበር ታዲያ። ኣነ እውን እኮ ሰሓቕ ክጸልእ ኣይኮንኩን። ግን ምሽ ኣለኪ፣ ዘይድገም ዕድል እዩ እዚ። ወዲ ተባዕታይ ሃላይ ደኣ ንስምዒቱ ክብል እኮ ነናሻዕ ዕድላት ዝፈጥር። ስለዚ ኣይትሰከፊ። ደሓር ከኣ ነዞም ንእዱግ ትጸልእ ልቢ እምበር ተፍቅር ልቢ የብለይ። ንኾኾበይ ኳሕኲሑ ምስ ኮኾቡ ዝጋጮ ወዲ ኣዳም ከኣ ኣይተረኽበን። ክላእ ግደፍና እንዶ። ታዲያ ሰተት ዘይድገም ዕድል ክፈጥር እዩ። ጽባሕ ንግሆ ግን ከጣዕሰኪ እዩ። ግደፍና እስከ በጃኺ። እዞም ኣእዱግ እዚኦም እንከለዉ ዝሃድም ዕድል የብለይን። ደሓር ከኣ ደስ ዝበለኒ ደስ ዝበለኒ ክገብር እኽእል። ሕጅስ እንታይ ኢኻ ትብል ዘለኻ? ኣነ ሳይሞን፣ ኣነ ዝደለኽዋ ዶናስ ከርግጽ እኽእል እየ ዲኻ ትብል ዘለኻ? ብልክዕ እምበርካ። ብኸመይ? ጽቡቕ። ብኸመይ ዝብል ለባም ድዮም ዝብሉ? ኣነ ጥሩዝ ምዃነይ ንስኻ ጥራይ ክትፈልጥ ዝደሊ። ማለትስ ብዓይኒ ካልእ ሰብሲ ናይ ዲያስፖራ እየ በዚ ብዚ ከባቢ ደሎ። እንታይ እሞ ናይ ባራ ተኾንካ? ናይ ባራ ስለ ዝኾንካስ ዝኾነ ዶና ኮይስ ዝብለካ ማለት ድዩ? እዋ፣ ናይ ግድን እምበር። ደሓር ድማ ንዓባ ኣብዚ ቦታ እዚ እሞ ድማ ናይ ባራ ኮንካስ ቀሊል ነገር ድዩ? ኣብ ርእሲኡ ድማ መልክዕ ኣሎ፣ ካሪዝማ ኣሎ፣ እንታይ ወጸ? ኣነስ እምበር ከ ዶ ጥዑይ ኢኻ እስኻ? በዚ ሎምስ በዚ እስኻ ትብሎ ዘለኻስ ትሸክዕ ጓል ኣላ? መሊኤ። ሓፊስካ ብቕርሺ ከማን፣ ሓፊስካ ብቕርሺ ትፈልጥ ዲኻ? መሊኤ። ምናልባት ንስኻ ነዘን ሓደ ክልተ ኣብ ከባቢኻ ኮይስ ስለ ዘበልካየን ትብል ትዛረበን ከይትህሉ። እሂሞ፣ ተጋግየ ድየ? ዋ፣ ተጋጊኻን ፈረቓን። ምናልባት እተን ተረርቲ ኣዋልድ ተትረኽበን ኔርካ ግን ሓንቲ ክትገብር ኣይምኸኣልካን ኔርካ። ኣታ ንዓንዶ ዘይከውን ኣይትዛረብ። ኣነ እኮ ሳይሞን እየ፣ ዴቭ ኣይኮንኩን ሓረ። ኣታ እንታይ እሞ ሳይሞን ተኾንካ እንታይ ክትገብር ርኢናካ ኢና። ዋይ! ግደፈና እስከ ስቕ ኢልካ ጠራዕራዕ ኣይትበል። ኣበይ እሞ ንዓኻስ ሓንቲ ሓንቲ ኣፍቃሪት ክትህልወካ ነይርዋ። ተማም ገይረ ሲና መበልኩኻ እሞ ኣብ ካፋ ሰላሕ ኢልካ ምሓዝካለይ ነይርካ። ወይዛ ናትካ ጠራዕራዕኻ። እስኻ ትገብሮ ዘለኻ እኮ ኩሉ ሰብ ክገብሮ ይኽእል እዩ። ደይሰሪን ጌርና ኢና ስቕ ንብል ዘለና። ኣታ ወዲ፣ እዚ ጠራዕራዕ ኣይኮነን። ኣነ እቲ ክውን እየ ዝነግረካ ዘለኹ። ደሓር ድማ ንዓይ ጽቡቕ ጌርካ ኢኻ ትፈልጠኒ። ኣታ ወዲ፣ ካብ ሕጂ ኣትሒዝካ ንዓይ ተመሳሰለኒ ግደፍ። ጽባሕ ሰበይቲ ምስ ሓዝካ ነገር ከይተምጽእ ነው። እው እዚ ናትካ ትዕቢት ዝሓዝካዮ ዘይብልካ ስእልካ ሃጅጃን ጥራሕ። ክገርመካ፣ እዚ ንስኻ ትገብሮ ዘለኻ ኣነ እውን ልዕሌኻ ምገበርክዎ ነይረ። ዋ፣ ዓርከተይ፣ ብገርኻ ባግላዕ እንተ ሓሳብ ኣምጺእካ። ክነግረካ ኣሎ። ነዛ ትዛረባ ዘለኻ ደኣ ናብ ጌም ደይ ንቕይራ። ከመይ ማለት ጌም? እዛ መኪና ከም ታክሲ ክንጥቀመላ ኢልና ክልቴና ዶ ወጺና ገዚእና ሓቂ? እታ ዝወዲ ጥዑይ ድዩ? እወ፣ እንታይ ዓይነት ሕቶ ትሓተኒ ኣለኻ? ጽቡቕ። ሕጂ መን ጠቕለላ ድዩ ንጻወት? እንታይ ማለት እዩ መን ጠቕለላ? ነዛ ርሂጽና ገለ ዝገዛእናዮ መኪናስ መጻወቲ ጌም ክንገብራ? ስምዓኒ፣ ሰብኣይ እንድሕር ኮንካ፣ እዚኣ ተፈክር ኣይኮነት፣ ገለ ኣይኮነት። እንድያሞ ነእተዋ፣ ካብዚኣ ትዓቢ ጌም የለን። ኣንታ ሰብኣይ ደኣ ሰብኣይን ፈረቓን ከኣ እምበር። ግን ኣነ እዚ ብቁማር ብጠላዕ ገለ ነብሰብ ክብድል ኣይደልን እየ። ኣላ ዴቭ፣ መቸም እዚ መደሚ ቃላት ገለ ወንቲድካ በየን በየን ኢኻ ትረኽቦ። ቧዕ፣ ፈካሪ። ሕጂ እውን ክነግረካ፣ እንተ ደኣ መዓንጣ ሃሊካ፣ እዛ ጌም እዚኣ እንድያሞ ነእትዋ። ሓስበላ እዛ ጸወታ? ኣረ ሕሰበላ። ንሓንቲ መዓልቲ ዕድል ሂበካ ኣለኹ። ብድሕሪኡ ግን ስዕረትካ ናተይ ኢልካ ሓዞ። ኣነ እኮ እዛ ናትካ ቁማር እያ ተገርመኒ ዘላ፣ ሽፍን ወደይ። ሳኪትካ? ኣረ ትዕቢት ኣይኮነን። ኣነ ዝገብሮ እየ ዝነግረካ ዘለኹ። ዝገብሮ ከኣ ኩሉ ግዜ ተተጃሃርኩ እንታይ ጸገም ኣለዎ? ኣትራኪ፣ ተዘናግዕ ኣለኹ ቴላ። ኣነስ እዘናጋዕ ኣለኹ። ንስኺ ግን ተብዝሒ ኣለኺ። ዋእ፣ ይኣኽለኪ በጃኺ። እዚ ደኣ ኖርማል እንድዩ። በጃኺ ሕጂ ሰበራ ኣልኬፍ ኣይትግበርና። ኦይ፣ እዛ ሰበራ ኣልኬፍ ማራ እየ ክፈትዮ። ሓደ መዓልቲ ደኣ ከይትስሕንያ እምበር። ኣላ ራኪ ሽኮር። ኣንዳ ቀደም እንድየ ስሒነያ። ሕጂ እንታይ እየ ክስሕና? ደሓር ከኣ ናይዞም ፋራታት ሽጣራታት ገጢመዮ እየ። ኦይ፣ ግደፍና እንዶ ሰላም በጃኺ። እዚ ዕሽነት እዩ። ከማኺ ምኩሓት ከም ዘለዉ ከኣ ፍለጢ። ከምኡ ደኣ መፍቶተይ። ቤላ ጌም ከማን ምተጻወትኩሎም ነይረ። ዘይከውንስ ከይዛረብ በጃኺ። ዘይከውን ክዛረብ ኢለ እኮ ኣይኮንኩን። ኣነ ግን ክልተ ዓለም ዝረኣኹ ሰብ እየ። ሰናይን እከይን። ስለዚስ ንዓይ ክሻጥረኒ ዝኽእል ሰብ ኣሎ ኢልኪ ትሓስቢ? እወ ይሓስብ። ንስኺ ክልተ ዓለም ትፈልጢ፣ ኣነ ሓንቲ ዓለም እፈልጥ። ካልእ ሰብ ከኣ ሳልሳይ ዓለም ዝፈልጥ ከም ዝህሉ እባ ፍለጢ። በጃኺ ኩሉ ግደፍዮ። ናይ ብሓቂ ጋጊኽን ዘለኺ መስለኒ። ሕጂ ግን ምግታዕ ዶ ንግደፎ? ስቕ ኢልና ንስተ። ንስኻ ትም ኢልኪ ሬድ ቡል ክስተይለይ። ሓራይ ትም ክብል እየ። በሊ ንዕናይ በቃ ሎማዓንቲ ይኣኽለኪ። በጃኺ የዕርፊ። ውይ፣ ኣቲ በጃኺ ንግደፍ ንስቕ ኢልኪ ትሕምኒ በጃኺ። ዋእ። ኣቲ ሰላመይ፣ መስተ ማራ ኢኺ ተብዝሕዮ ዘለኺ። ትፈልጢ ምሸት ምሸት እኮ ደም ኢኺ ተምልሲ ዘለኺ። ጽባሕ ምስ ተኾለፍኪኸ? በጃኺ ነዛ ነብስኺ ሕሰብላ። ከይትኹለፊ ዶ በልኪ? በየናይ ዕድለይ እሞ ክረኽቦ? ዕድለኛ እዩ ዝረኽቦ። እውይ በስመ ኣብ። ሰላመይ፣ ንስኺ ከምዞም ናይ ተስፋ ቆረጸ ዘረባ ይወጸኪ ድዩ? ይወጸኒ ወቲ። ኣነ እኮ ንይምሰል ኣስናነይ ጋልሄ ፍሽኽ ዝብል ሰብ እየ። ውሽጠይ ግን ተትርእዮ ቦኽቢኹ እኮ እዩ። ቦኽቢኹ። ብጓሂ። ኣቲ ጓሂ ትፈልጢ ዲኺ? ኣቲ ሰላመይ በጃኺ ስቕ በሊ። ኣብዚ ዘለዉ ሰባት ከይኽዕቡና። ይኽዓብ፣ ይኽዓብ ኣቲ። ኣነ እኮ ብህይወተይ ብዙሕ ጼረ ዝኸይድ ሰብ እየ። ኣብዚ ናተይ ቦታ ነይሩ ተትኸውን ግን ዝኾነ ሰብ ኣይምጸሮን ነይሩ። ርግጸኛ እየ ቀደም ገመድ ሰቒሉ ሸቐቕ ምበለ ነይሩ። ኣነ እኮ ጸዋሪት ዘይጽወር እየ። ማለት? ሰላመይ ኣይተረድኣን ኣበሃህላኺ። እስከ ኣብርህለይ። ከመይ ኢሉ ክርድኣኪ? ደሓን ካልእ መዓልቲ ክነግረኪ እየ። በጃኺ ሰላመይ ሕጂ ንገርኒ፣ ወላ ንዓኺ ማራ ክፈኹሰኪ እዩ። ዝኸብድ እምበር ዝፈኩስ ኣይኮነን። ግዚኡ ምስ ኣኸለ እየ ዝነግረኪ። ኣቲ ሰላመይ፣ ርኢኺዮ ዶ ሕጂ ኸኣ ደም ኣምሊስኪ? ደረቕ እኮ ነዛ ነብስኺ ትቐትልያ ኣለኺ። ኽረው በላ ሕዚ። በየናይ ዕድለይ እየ እሞ ክረኽባ? ኣቲ ሰላመይ፣ ከምኡ እባ ኣይትበሊ። ሽግርና ኣሜን ኢልና ተተቐቢልናዮ እኮ ኢና ንራህዋ ንሪኣ። ክረ ራህዋ እሞ ባይ ሽም ጓል ጥራይ ኮይኑ ተሪፉ። ኩሉ እኮ ጸልማት እዩ ትርእዮ ኣለኺ። ብርሃን ዝበሃል የለን ኣብ ህይወተይ። ኣቲ ሰላመይ፣ ከምኡ እባ ኣይትበሊ። ጽባሕ እኮ ካልእ መዓልቲ እያ። በጃኺ ሕጂ እሞ የዕርፊ፣ ጽባሕ ጽቡቕ ጌርና ክንዕልል ኢና። ኣነ ዓዲ እዝግሄረይ ምስ ከድኩ ጥራይ ደዕርፍ። ዓዲ እዝግሄረይ ጥራይ። ስምዓኒ ዝዓርከይ፣ በታ ናይ ዓንቶይ ዝበልካኒ ጌም ተሰማሚዐ ኣለኹ። ናይ ብልብስ መኪና ኣትሒዝካ ክትጻወት ወሲንካ? እዋ፣ ሓቂ ሓይሽ ክጻወት ፈጺመ እንድየ ዘይተሰማማዕኩ ነይረ፣ ግን ኩሉ ነገራትካ ምስ ረኣኹካ ማራ ህልኽ ኣተሓሒዝካኒ። ኣታ ናይ ሕማመይ፣ ኣሻብካ ደኣ ነዛ ጌም ዳፋ ኣቲኻያ። ማለት ዳግመ ግምት ገለ ጌርካላ ዲኻ? ጽቡቕ ገይረ ሓሲበሉ እየ። ከመይ ከመይ ኢና ክንገብር? እንዳይ ከመይ ከመይ ዲኻ ንስኻ ሓሲብካዮ ነይርካ? እዋይ፣ ኣነ ደኣ ከመይ ሓሲበ ኣለኹ መሲልካ? ሓደ ሓደ ሕጋጋት ደውጻእክዎ ኣሎ። በብዝመስሎ ክነግረካ እንድየ፣ እንድሕር ተሰማሚዕና ንቕጽሎ። እንተዘይኮይኑ ከኣ ደሓን ዳግመ ግምት ንገብረሉ ማለት እዩ። ብጣዕሚ ጽቡቕ፣ ሕራይ፣ ቀጽል ጥራሕ። ቀዳማይ፣ ናተይን ናትካን ሽም ኣብ መንጎ እተን ኣዋልድ እንከለና ክርቋሕ ጠቕሊሉ የብሉን። ማለት ዓርኩ ወይ ገለ እናተባህልና ንጸዋዋዕ ማለት እዩ። እቲ ካልኣይ ከኣ ክስታይ ክንገብር ኢና። ነታ ዘምጸናያ ጓል እቲ ዝዕወተላ ማለት እቲ ዕዉት ዝበሃል ኣደቂስዋ እንከሎ ስእሊ ሒዙ ዝመጽእ። ከም ሳልሳይን ናይ መወዳእታን ድማ እቲ ዕዉት ሰብ ቀዲሙ ዘርገጸ ይኸውን። ብቐዳማይ ተሰማሚዐ ኣለኹ። ብኻልኣይን ብሳልሳይን ግን ፈጺመ ኣይሰማማዕን። እዋ፣ እንታይ ኮይነ ኢልካ? ቁጽሪ ክልተ፣ ስእሊ ሒዝና ምምጻእ ማለት ብዕልግና እዩ። ብኽብረተን ንላገጽ ዘለና ከይኣኽለናስ፣ ነይስና ከኣ ስእሊ ሒዝና መጺናስ ክብረን ኣብ ዋጋ ዕዳጋ ክነውርዶ? እዚ ፈጺመ ኣይኣምነሉን እየ፣ ኣይሰማማዕን። ኣታ ናይ ሕማመይ እንታይ ኢኻ ኾንካ? እዘን ማሕበር ሃማደኤ ኣብነታዊ ወዲ ተባዕታይ ኢልና ክንሽልመካ ኢና ገለ ኢልና ካደ። እዋ፣ ብምንታይ ደኣ እሞ ጭብጢ ክነምጽእ ኢና ከምኡ እንተዘይጌርና? መርሓባ፣ ጽብቕቲ። ኣብ ነፍሲ ወከፍ ንራኸበሉ ክልቴና ሪከርድ ንገብረን። ብድሕሪኡ ክልቴና ብሓንሳብ ኮይንና ከኣ ንሰምዖ ነቲ ሪከርድ ዝገበርናዮ። ሽዑ ኣነ ወዲኤ ኣለኹ፣ ነዛ ጓል እዚኣ የእሚነያ ኣለኹ ዝበለ ሰብ ከኣ ሒዙ መጺኡ ኣብ ቅድሚ እቲ ሓደ ሰብ ኮይኑ ብዛዕባ ፍቕራዊ ዕላላት የዕልላ። ብድሕሪኡ ከኣ ኣብ ዓራት ሒዝዋ ከይዱ ከንፈራ እንዳሰዓማ ከሎ ከኣ ተሳኢሉ መርትዖ የምጽእ። ኣታ እታ ኾንካ እታ ምስዓም ኪስ እኮ ዝቐልል ነገር እዩ። ማለተይስ ምድቃስ ገለ ምሓሸ። ኣይሓይሽን እዩ፣ ፈጺሙ ኣይሓይሽን ምድቃስ። ንስኻ እዚ ተንኮለኛ ኣጸቢቐ እኮ እየ ዝፈልጠካ ንዓኻ። ከይድካ ናይ መደቀሲ ከኒና ኣእቲኻ ኣደቂስካ ሽዑ ስዒረካ ኣለኹ ኢልካ ስእሊ ሒዝካለይ ተመጻኻ ኸ መን ኣምነካ? እዚኣ ኣይትኸውንን እያ። በታ ምስዕዓም ጥራሕ ክትከውን ዘለዋ። ክዋፍያ ኮፍ ግዳ ዘይትብል። ሕራይ እዚ እውን ይኹነልካ። እታ ሳልሳይን ናይ መወዳእታን ርእይቶኻ እስከ ንገረኒ። ጽቡቕ። እቲ ሳልሳይ ከኣ ንሕና ነምጽአን ኣዋልድ ክኾና የብለን። ቶማስ ወዲ በርሀ ሒዝወን ይመጽእ እተን ኣዋልድ። ምኽንያቱ እሱ ብዝሒ ኣዋልድ ይፈልጥ እዩ። ተረዲእካኒ? ካልኣይ ከኣ ሓንቲ ጓል ጥራሕ ኣይኮነትን ክትኮን ዘላ፣ ክልተ ጓል ክኾና ዘለዋ። እዋ። እዋ። ክልተ ደኣ ንምንታይ? እንታይ ኢና ክንገብራ? መናርገጸ ዶ ኣይኮነን ንጸርደላ? ላ፣ ላ፣ ላ። ሓንቲ እንድሕር ኮይና እኮ ክትጥርጥረና ትኽእል እያ። እዚ ዘይጥርጥር እንድሕር ኮይና ከኣ ሓንቲ ሳክት ዝኾነ ሰብ ሒዝዋ ዝድቅስ ጓል እያ ማለት እዩ። እዋይ ሞሲባ። እንታይ ሽግር እዩ ወደይ? እዚኣ ከዊፈ ምባል እንድያ ሰኪፋትካ። ግን ፈቲኻ ጸሊእካ፣ ኣነ እውን ክሰማማዓልካ ተዘይኮይነ ምስዛ ሕጊ እዚኣ፣ እተን ዝመጻ ኣዋልድ ናይ ግድን መሓዙት ክኾና ኣለወን። እንተዘይኮይነን ኣነ እውን ኣይጻወትን እየ። ምኽንያቱ ዝረኣታይ ክንጻወት። እንታ ዝወዲ ሕሙም ይመስለኒ። መሓዙት እንድሕር ኮይነን ደኣ እሞ ክነጋገራ እየን። ሽዑ ክግጥማና እየን ማለት እዩ። እዚ ኸኣ ፈጺምካ ኣይከውን እዩ። ኣታ ናይ ሓሜታ ኾንካ፣ ኣታ ንስኻ ሞደል ኣይትፈልጣን ኢኻ። ጓል ማለት እኮ ርኢኻያ ኣለኻ፣ ልክዕ ከምዚ ሽንፍላ ሓጺብካዮ ዘይጸሪ፣ ልክዕ ከምኡ እያ። ንሓድሕደን ክነጋገራ ኣይኮናንሲ፣ ዋላ ዝገበረኦ ክዳን ከማን ሓቢኤን እናኸዳ። እንታይ ኾንካ እዛ? ኣጆኻ ኣይኮፍ። በል ንቶማስ ሕጂ ደውለሉ እሞ ኩሉ እቲ ዘድልየና ኸኣ ክንገብሮ ኢና። ኣታ ሓቅኻ እኮ ኢኻ። ናብዚ ፍጉር ክንድውለሉ እስኪ። ክሲኡ ከሳልጣ ትኽእል እዛ ጉዳይ። ኣሎ። ሰላም እዩ ዝዓርከይ፣ እንታይ ድየ ክብለካ ደልየ መሲልካ? ምስ ዴቭ ዓርከይ ኢና ስኮምቢሳ ሒዝና ጸኒሕና። ሕጂ ክልተ ተረርቲ ኣዋልድ ክተምጻልና ደሊና ኣለና። ግን ሓንቲ ክትርስዓ ዘይደለኹ፣ ክልቲኤን መሓዙት ክኾና ኣለወን። ጸገም የለን፣ እዚ ደኣ እሞ ሸቖለይ እንድዩ። ግን ንሓንቲ ሑርማ 300 ሽሊንግ ክትከፍላ ኢኹም። ኣነ ድማ ኩላ ጽጽይቲ ሓበሬታ ከምጸልኩም። ዋ፣ ኣታ እንታይ ኾንካ ኣታ? ቾንቶ ሽሊንግ ኣኽለካ እዩ፣ ክንድኡ ደኣ ካበይ ክነምጻልካ? ዋ፣ ያ ኬፍ ዘይብሉ። 100 ሽሊንግ ደኣ እሞ እንታይ ሮሌክስ ድየ ክበልዓ? በዛ ዝብለኩም ዘለኹ ትሰማምዑላ ተኾንኩም መርሓባ፣ እንተዘይኮይኑ ግን መዓ ሰላማ። ኮይስ በል ከም ፍቓድካ ኩን። እንታይ እሞ ኣማራጺ ኣለና፣ እንታይ ክንገብር ኢልካና ኢኻ? ያላ፣ ያላ ዝዓርከይ፣ ጽባሕ ናይ ንግሆ ንደዋወል። ኮይስ፣ ኮይስ ዓርኪ ርእሰይ። ቻው ዝዓርከይ መዓረይ። ቻው። ነዛ ዓርከይ፣ እንታይ ኢልካ? ያ፣ እዚ ግን ትርኢ ኣለኻ ዶ? ትረ ቾንቶ ሽሊንግ ንብለን ዶ? ናይ ምንታይ 300 እዩ? ኣንታ ክንደይ ድዩ ክደፍር ኢታ እዚ? ምስቲ ጌም ንጻወቶ ዘለና ፍርቂ ድዩ ክኣትወና ደልዩ? ኣታ እንታይ እሞ ክብሎ እየ? ኣማራጺ ዝበሃል የብልናን። ከይፈተኹ እየ ተሰማሚዐዮ። ስምዒት ዝንጠብካ ተሰማሚዐ ኢኻ ትብለኒ? ኣታ ዓርከይ፣ ነዚ ምስጢር እዚ ዓቂቡ ክኸይድ ተደኣ ኮይኑ ናይ ግድን እዩ ክበልዕ ዘለዎ። እንተዘይበሊዑ ደኣ ፈሽ እናበለ ክሕክ እዩ። ኣብ መንጎ ክፈትሕ ኣሎ። ሳሚ ዓርከይ፣ ኣነ እዚኤን መሪጸ ኣለኹ። እስከ ጤል ዶና ገለ ዓይነት። ላይ እዚኣ ኬፍ ኣላ፣ ብጣዕሚ ኬፍ ኣለዋ። ኣብኣ ከላ። እዚኣ ትበላ። ኦ፣ ቤላ፣ ቤላ። ካብዘን ኩለን ዘረኣኹመን ንበዓል ሰላም ኢኹም መሪጽኩም ዘለኹም ማለት እዩ። እወ፣ ንዐን ኢና መሪጽና ዘለና። ሕጂ ብዛዕባ ጠባያተን ገለ እስከ ንገረና፣ ከመይ እየን? ሰላም ከምዚ ማራ ኬፍ ዘለዋ ዶና ኮይና፣ ሆይ ሆይ ዝብል ገለ ወዲ እያ ትፈቱ። ክገርመኩም ግን ክሳብ ሕጂ ዓርኪ ዝበሃል የብሉን። እንታይ ኮይነ ኢላ? ብዙሕ ኣይርድኣካን። ድሕሪ ንዓኻ ዘይርድኣካ ኮይኑ እንታይ ድዩ ስራሕካ ዘሎ? ዓርኩ፣ ናይ ብልብኻ ዲኻ ትዛረብ ዘለኻ? ኩሉ ናታ ነገር ተዝፈልጥ ነይረ እሞኒ ንኻልእ ኣሕሊፈ ኣይምሃብክዋን ነይረ፣ ባዕለይ መርገጽክዋ ነይረ። ኦኬ፣ ደሓን ደሓን። ትዛረቦ ዘለኻ ሰሚዕናካ ኣለና ዶ ቶማ ዓርከይ? ግን ተወሳኺ ሓበሬታ ገለ ትህበና ኣለካ ድዩ? ካልእ ዝውስኾ ነገር የብለይን፣ ዝተረፈ ካብ ባዕልኹም መልእዎ። ናይዛ መን ሽም? ራሄል። ናይ ራሄል እንታይ ኣለካ? ራሄል ኬፍ ዘለዋ ዶና እያ። ገርመካ ንክትፍቀር ዘለዎ ተኽእሎ ኣዝዩ እዩ ጸቢብ። ምኽንያቱ ኣብዛ ዓለም ዘለና ወዳት ብዙሕ ኣይተዓግበልና። ተተሽግሩ። ከመይ ዓይነት ወዲ ዓግባ? ኦ፣ ገለ ካብ ዝርድኣኒ ከምዚ ትሕት ኢሉ ወዲ ሰርክል ዳቢስታ ዝገብር ገለ እያ ትፈቱ። መስተ ዘይሰቲ ኮይኑ ኸኣ ተመራጺ ማለት እዩ። ካብኡ ዝተረፈ ኸኣ ባዕልኹም መልእዎ። ኣታ ቶማ ዓርከይ፣ ስማዓኒ እሞ፣ እዚ ትነግረና ዘለኻ ፍጹም እኹል ኣይኮነን እንድዩ። ገለ ተወሳኺ ተለካ ትሕብረና ኣለካ። እዚ ደኣ ሞታይ፣ ዓባ። ዝዓርከይ፣ ናይ ብልብኻ ዲኻ ትዛረብ ዘለኻ? ብዛዕባአን ኩሉ ሓበሬታ ይፈልጦ ነይረ ተዝኸውን እሞ የሕሊፈ ኣይምሃብክዎን ነይረ። ደሓር ከኣስ መን ኣርገጸ ዶ ኣይኮንኩን ዝጻወት ዘለኹ? ኩሉ ሓበሬታ ተነጊረኩምሲ መን ንመን እዩ እሞ ደኣ ክስዕሮ? ደሓን ብዓቢኡ እቲ ዝርከቦ ቦታ እሞ እንቋዕ ጥራሕ ፈለጥና። እቲ ካልእ ከኣ ሓቂ እዩ። ያላ ዝዓርከይ፣ ሕጂ ናብቲ ናተይ ሙድ ኣቲኻ። ሕጂ በሉ እተን ሕጉግና ሃቡና እሞ ሻሕ ክንብለሉ። ቶም ዓርቢ እንታይ ድመሲሉካ? ሻለቃ ሎማዓንቲ ፋቲሓ ኢና ዘለና፣ ኬሮ ሓቂካ። ሕጂ ብቁም ነገር ክነግረካ፣ ኣነ ቶም ዓርቢ እሺ፣ እዚኣ ገለ ጨሪምናካ ፈውሲ ዛሕሊ። እሞ? ጽባሕ በቃ ኢና ሎማዓንቲ ሸለል በለና። ናይ ብልብኻ ዲኻ ትዛረብ ዘለኻ? ማለት ሕጂስ የብልና። ጸገም የለን። ኣነ ጽባሕ ክቕበለኩም እንድየ። ዋጋ ናይዛ ተግባርኩም ግን ዋጋ ክትኸፍለኩም። እታ ከመይ ዓይነት ጭብ ናይ ጅጓኢ ወረ ከጽልኣካ። ሃባ ጥራይ ሃባ። ሃቡና። يلا ولا يا جماعة. ኣይትሕመቑ። ስማዕ እንዶ፣ ኣየነተን መሪጽካ ኣለኻ? ኣታ ናይ ሕማመይ ንዓባ ዝደኣ ጉጥም እንድዩ። ነታ ናይ ጮርማ ሰላም። ኣይከውን እዩ። ክልቴና ዝተፈላለዩ ኢና ክንሕዝ ዘለና። ምኽንያቱ መምስ ባህርያትና ዝኸይድ ኣይትኸውን። ሕማመይ ስምዓኒ ኣሎ። ኮይፍካ ዲኻ ኮንካ? ደሓን፣ እዚ ሽግር ዘለዎ ኣይኮነን እንድዩ። ኣነ ብቕዓተይ ብፎርማይ ገለ ስለ ዝተኣማመን፣ ኮይስ፣ ሒዘልካ ኣለኹ፣ ነታ ኬፍ ዝሃበትካ። እወ፣ ጻዕርኪ፣ ከምኣ ጥራሕ እያ ክትከውን ዘለዋ። ምኽንያቱ፣ እስኻ ደኣ እሞ ደሓር፣ ኣጭሪምካ መደቀሲ ጌርካ ተጭረምካ ኢኻ። ሽዑ ስኢልካ ከተምጻለይ። እዚኣ ፈጺማ ኣይትኾንን። በታ ምስ ሰዓም እያ ክትከይድ ዘለዋ። ክዋፍያ። እስኻ ናይ መወዳእታ ዲኻ ክዋፍያ? ኣሓ፣ ኣላ። ንዓ ዝያዳ። እንታይ ደኣ ከምዚ ወዲ ማማ ገለ ኢኻ ትመስል። ነዚ መስተ ደኣ ከመይ ጌርካ ኢኻ ትሰትዮ ዘለኻ? ወዲ ማማ ዶ ኢልኪ? እወ፣ ብዛዕባ እዚ መስተ ድሕር ኮይኑ ኸኣ ፋልማይ ሓቅኺ ኢኺ። እሞ እንተኾንካ ደኣ ፈለማይካ ተኾይኑ ከምዚ ሻ ትሰቲ? ብዙሕ ሰላም ሓፍተይ። እንታይ? ሰላም፣ ሰላም ማለት ከይተላለና ጸኒሕና ሰላም ዴቭ ይበሃል ኣነ። ከምኡ ማለትካ ድዩ? ሰላም በሃል ከኣነ። ዋው፣ ጥዕምቲ ሽም ኣላትኪ። ታንክስ። ክሓተካ፣ ወዲ ማማ ኢኻ ምሽ? በየናይ ዕድለይ ክረኽቦ? ብሰንኪ ገርህነተይ እንዲ ደኣ እዚ ኩሉ ተጎዲኤ ዘለኹ። እንታይ ዲኻ ኾንካ? ዘጨንቐካ ዘሎ እሞ ንገረኒ፣ እንድሕር ዓቕመይ ዝኽእሎ ኮይኑ ኸዓ ክሕግዘካ እኽእል እየ። ደሓን ሰላም ሓፍተይ፣ ንጽባሕ ኩነልና። ጽባሕ ምስ ተራኸብና ንዕልል። ጽባሕ? መን ክትራኸቡ ምስ በለና? እንድዒ፣ ስነ ኣእምሮኣዊ ከምዚ ንራኸብ ገለ ኮይኑ ስለ እተሰምዐኒ እዩ። ሶሪ ግን። ጻወተካ እየ ዘለኹ። ደሓን፣ ኩሉ ግዜ ስለ ዝውዕል ኣነ ክንራኸብ ንኽእል ኢና። እሞ ጽባሕ ክረኽበኪ ፍቓደኛ ዲኺ? ጸገም የለን። እዚ ክብለካ ግን እቲ ዘጨንቐካ ክትነግረኒ እምበር ምስ ወዲ ኮፍ ኢለ ከዕልል ፍቓደኛ ኣይኮንኩን። ስለምንታይ? ምኽንያቱ ኣይምልከተካን እዩ። ዋ፣ ጥርያ? እወ፣ እዚ ከማን ስለ ዘደንገጽካኒ እየ እምበር። ኣሽንኳይ ዶ ወዲ ኣብ ጎነይ ኮፍ ኢሉ ምሳይ ክሰቲ ኣብ ፊት ክሪኦ ከለኹ ከማን ብጣዕሚ እዩ ዘፈንፍነኒ። እባ፣ ማዕረ ክንድዚ? እወ፣ እሂ፣ ተገሪምካ ዲኻ? እወ፣ ማለትሲ ከምዚ ዘይተጸበኹኽን ኢለ እየ። ክትጽበ ነይርካ፣ ወዲ ኣዳም። ሕጂ ክገድፈካ። ጽባሕ እንድሕር መጺኻ ትረኽበኒ ኢኻ ብጻዕራ። እንዶ ትኾኒ? እወ፣ ራሄል እየ። መን ክብል? ሳይሞን እየ ራሄላ። ይቕሬታ ሓወይ፣ ኣይፈለጥኩኻን። ወይ ሽግር። ኣረ እንታይ መዓት እዩ ወደይ? ከይጀመረት ከላ ሰዓት እያ እታ። ነጂባ፣ ኣባ ከይጀመረት ግዲ እዛ መኪና ትብላ። ሄሎ ራኪ። ሄላ። ሶሪ፣ ኣጋጣሚ ደይ ዓጽያትኒ። ጸገም የለን። ኣነ ከኣስ እንታይ ደኣ ኮይነ ዓጽያታ ነይረ፣ እስከ ሓሚምኪ ጸኒሐ። ሶሪ፣ እወ። መን እዩ ሽመይ ኢልካኒ እሞ? ኣይሓዝክያን ዲኺ? እዚ ኩሉ ቀላል ከላስ፣ እ? ደሓን ብዝኾነ ሳይሞን ይበሃል። ሕራይ ሳይሞን፣ እንታይ ኢኻ እዘዝ? እንታይ ኢኻ ደሊኻ ደዊልካ እየ ዝብለካ ዘለኹ። ከምኡ ማለትኪ ዲኺ? እንታይ ድዩ መሲልኪ ራሄል ሓፍተይ፣ ክሽግረኪ እንድየ ደልየ። ሓንቲ ዝሰኣንክዋ መጽሓፍ ኣላ እሞ ንዓኺ ኣላታ ኢሎምኒ። ሕጅስ ንሳ ክትተሓባበረኒ ደልየ። ኦኬ። ዘላትኒ እንተኾይና ደኣ ይህበካ፣ እንታይ ጸገም ኣለዎ? እንታይ ድያ ትብል? ኣቶሚክ ሃቢትስ እያ ትብል። እውይ፣ ንሳ ደኣ ዘየንበብክዋ? ድሕሪ ወርሒ ገለ ኢኻ ተወሰድካያ። እውይ፣ በጃኺ፣ በጃኺ እዚኣ ተሓባበርኒ እምበር ዋላ እተን ክራይ ንመዓልቲ 50 ሽሊንግ ክበኪ። ኖ፣ ከምኡ ማለት ኣይኮንኩን፣ ግን እዋይ፣ ማራ እየ ተሸጊረ ኮይነ፣ ፕሊስ በጃኺ። ንመዓስ ትውዳእ ሕራይ ከምጸልካ? ኖ፣ ውሽጢ ክልተ መዓልቲ ወዲአ ክበኪ እየ። ናይ ብልቢ? ኣብ ውሽጢ ክልተ መዓልቲ ደኣ ለላዕለዩ ዲኻ ክትሪኦ? ኖ፣ ኣነ ብነብሰይ ከምኡ እየ። ማለት፣ እንተ ደኣ ከምኡ ይበሃል እዩ እምበር፣ ታለንት ኣለኒ ናይ መጽሓፍ ምንባብ፣ ኣብ ሓጺር መዓልቲ ማለት እዩ። ኦኬ። ከምኡ እንተኾንካ ደኣ፣ ጽባሕ እሞ ክበካ ኣበይ ክንራኸብ? ኦኬ፣ ኣበይ ኢኻ ኣለኪ? በቃ ኣብኡ ንራኸብ ሓበሽ። ጎል ናብ ምእታው ገዛ እያ ትኸይድ ዘላ። ኢለ ካልእ ድዩ ዓርቢ ዝበለ ኣነስ ክስዕረኪ እየ ሕጅስ። ዓርኩ፣ ከመይ ከመይ እሞ ከደልካ ኣሎ እቲ ጉዳይከ? ንዓይ ደኣ እሞ ትፈልጠኒ ዲኻ? መሕመም። ደሓር ድማ ኣነሲ ኣሽምባይ ዶ ተዛረብክዋስ ዋላ እታ ደሓሰብክዋ ትኽ ኢላ ከም ትኸውን ትፈልጣ እንዲኻ። ዓርከይ ከኣ ገና ገና እቲ ጉዳይ ጎል ከእተኻ ከለኻ ክንዲ ዝተዛረብካስ ጎል ምስ እተኻ ደኣ እንታይ ክትብል ኢኻ ማለት? ኣላ ንስኻ ኣይገጠምካን ዲኻ? ጎል ደኣ እሞ መዓስ ድዩ እትየልካ? ማለት ብኸመይ? እንታይ ተራኺብኩም ዲኹም? ከምኡ እኳ ዘይኮነስ ግን ዳርጋ ከምኡታት እዩ። ምሽ ኣለካ ደዊለላ ገለ ነይረ ማለት እየ። ንጽባሕ ክንራኸብ ተቋጺርና ኣለና። ጽባሕ ተተራኺብና ከኣ ንድሕሪ ጽባሕ ኣብቲ ገፊሕ ዓራት ምሽ ኣሎ ጠንቀላዕላዕ ኢለ ሓቒፈያ ደቂሰ እንከለኹ ገለ ዓይነት ስእሊ ሒዘልካ። ተረሲዐ ከኣ። ጠንቀላዕላዕ ኣይፍቀድን እዩ ኢልካኒ ኣብቲ ሕግኻ። ክሳይ እናገበርኩ ከምጻልካ እየ ደሓን። ከምታ ተባሃልናያ ኣብ ከንፈራ እናሰዓምኩዋ ስእሊ ሒዘልካ ክመጽእ እየ። ብድሕሪኡ ዝዓርከይ መዓረይ ተወሳኺ ወይ ገለ ትደልዮ ተሎ ከኣ ትሕብረኒ እየ ተግብረልካ ኣነ። ዋላ ሓንቲ ይደልን እየ። ግን ሓንቲ ክብለካ ዝደሊ ዝዓርከይ ደቂስካ እንዲኻ ዘለኻ ተበራበር። ተበራበር። ኣላ ዓርከተይ፣ ትኽስያ ድሙሲ መዘንግዕ ኣንጭዋ ድዮም ኢሎም ኣቦታት። ንስኻ ከምኡ በል። ኣነ ግን ናይ ስዕረትካ ደወል ምስ ኣስማዕኩኻ ጽቡቕ ጌርካ ክትበራበር ኢኻ ንስኻ ንባዕልኻ። ከይገበርካዮ ከለኻ እዚ ጉዳይ እኮ በቃ ብታህዲድ ደሮና ወዲእካና። ንስኻ ንድሕሪ ጽባሕ ዶ ገለ ዶ ገለ ኢኻ ትብል። ኣነ ግን ጽባሕ እቲ ጉዳይ ዛዚመ እታ ስእሊ ሒዘልካ ክመጽእ እየ። እንታይ ክትዛረብ ዘለኻ ወደይ? ኣበይ ከም ትውዕል ከይፈለጥካስ ስእሊ ከኣ ሒዝካለይ ክትመጽእ ኣታ ኣይትሓፍርን ዲኻ? ብኸመይ ከምኡ ትብል ኣለኻ? እንታይ ትፈልጥ ኣለካ? እታ ጓል ናይ ጩርማ ዶ ኣይኮነትን? ናይ ጩርማ ተኾይናስ ኣበይ ኢኻ ክትረኽባ? ካብ ባር ናብ ባር ክትናጠርሲ ኣበይ ኣበይ ኢኻ እስከ ትረኽባ? ደሓን ዝዓርከይ ረኺበያስ የዕሊልና ሽምና ተነጋጊርናስ ንጽባሕ ከማንስ ቆጸራ ሒዝና ኣለና ዝዓርከይ። ንርኢ ድዩ ልዑር? ንርእየካ መቸም። እምበር ብመልሓስካስ ደሓን ኢኻ፣ ትፍትን ኢኻ ትመስል ዘለኻ። ኣብ ተግባር ግን ዜሮ ምዃንካ ርዱእ ነገር እዩ። ንርኤ ኢና፣ ኣብ ተግባር ዜሮ ድየ ኣይኮንኩን ድየ ክንርኤ ኢና። ደንጊየካ ዶ? ሶሪ። ሰላም፣ ደሓን ዶ? ደሓን፣ ብዙሕ ኣይደንጎኽንን። ሶሪ። ጌጋ ክልእለይ እምበር ኣብ ገለስ ይፈልጠካ እየ።